ሰብ ዘይብላ ከተማ ከም ዘላ ትፈልጡ ዶ? ኣበይ ከትርከብ? ሰላም ክቡራት ተዓዘብትና ከመይ ትኾኑ? ሰብ ዘይብላ ከተማ ከም ዘላ ትፈልጡ ዶ? ኣበይ ከትርከብ? እንታይ ስለ ዘጋጠመ ይኸ ሰብ ዘይብላ ዝብሉ ሕቶታት ክንምልሶም ኢና። ክሳብ መወዳእታ ክትከታተሉና ብትሕትና ንሓትት። ሰናይ ምክትታል። ቅድሚኡ ግና ሓደሽቲ እንትኾንኩም ነዛ ቻነልና ድማ ሳብስክራይብ፣ ሼር፣ ላይክ ኣይንረስዕ። ሰናይ ምክትታል። ሰብ ዘይብላ ከተማ ከም ዘላ ትፈልጡ ዶ? ስማ ፕሪፒያት ትበሃል። ኣብ ጎኒ ቸርኖቢል ኮይና ኣብ ሰሜናዊ ዩክሬን ኣብ ጥቓ ዶብ ቤላሩስ ድማ ትርከብ። ካብ ርእሲ ከተማ ዩክሬን ማለት ኪዮቭ ንሰሜን ኣስታት 100 ኪሎ ሜትር ርሕቃ ትርከብ። እታ ከተማ ኣብ ጎኒ መመንጨዊ ኒውክለሳዊ ሓይሊ ኤሌክትሪክ ቸርኖቢል እያ ነይራ። እዚ ማለት ናይ 1 ኪሎ ሜትራት ጥራይ ርሕቅ እዩ ነይሩዋ። ካብ ቸርኖቢል ኣስታት 3.4 ኪሎ ሜትር ርሕቃ ነይራ። እዚ ከምዚ ኢሉ እንከሎ ድማ ኣብታ ከተማ እንታይ ተፈጢሩ እንተዳኢልና ኣብ 1986 ብዕለት 25 ሚያዝያ ኣብ ሪኣክተር ቁፅሪ 4 ዝሰርሑ ሰራሕተኛታት ናይ ድሕነት መርመራ ይገብሩ ነበሩ። እዚ ድማ እቲ ፈተና ቀሊል እዩ ነይሩ። እቶም ተርባይናት ሓይሊ እንተቋሪፁ ፓምፕታት ድማ ክሰርሑ እንተኽኢሎም ንኽትርድኦም ዘፀግሙ ኣይኮኑን። በዚ ድማ ሓይሊ ሪኣክተር ካብ መጠን ንላዕሊ ወረደ። ኣዝዩ ትሑት ድማ ኮነ። ኣዝዩ ብምትሓቱ ድማ ዳርጋ ናወል ሓንቲ ኮነ። በዚ ድማ ዜኖን ዝበሃል መርዚ ተፈጠረ። ዳግማይ ነቲ ሓይሊ ንምልዓል ድማ ፀጋሚ ገበሮ። እቶም ኦፕሬተራት ንምፅጋን ብዙሕ እኳ እንተፀዓሩ ግን ወል ሓንቲ ክዕወቱ ኣይከኣሉን። በዚ ድማ ሕግታት ድሕነት ጥሒሱ እቲ ሪኣክተር ዘይርጉእ ኮነ። ከምኡ ድማ ንጎ ሚያዝያ 26 1986 ከባቢ ሰዓት 1:23 AM ነቲ ፈተና ዳግማይ ጀመርዎ። ሃንደበት ድማ ሓይሊ ኣዝዩ ልዑል ናሃር ወሰኸ። ክሳብ 100 እፅፍን ልዕሊኡን ድማ ወሰኸ። ወላ እኳ ነቲ ናይ ህፁፅ መጠወቒ AZ5 እፊኦም እንተዓፅዎ ግና እቲ ናይ ምቁፅፃር መወልዒ ግና ናይ ኣሰራርሓ ጉድለት ነይርዎን። ጫፋት ግራፋይት ነቲ ናይ ሓይሊ ስፓይክ ካብ መጀመርትኡ ዝያዳ ዳሕራይዱ ከም ዝኸፍእ ገበሮ። ብድሕሪኡ ድማ እስቲም ተፈንጀረ። ብድሕሪ ምፍንጃሩ ድማ እቲ ናሕሲ ተነፊሑ። እቲ ናይ ሪኣክተር ኮር ዓንዩ ሓዊ ክገብር ድማ ጀመረ። እቲ ናይ ራድዮ ኣክቲቭ ንብረት ድማ ናብ ሰማይ ተተኮሰ። በዘጋጠመ ፍንጀራ ድማ ብኡ ንብኡ 2 ሰራሕተኛታት ሞይቶም። መጥፋእቲ ሓዊ ድማ ባርዕ ንምጥፋእ መፅኡ። ክሳብ ክንደይ ሓደገኛ ምዃኑ ድማ ስለ ዘይፈለጡ ብዙሓት በቲ ጨረርታ ቀልጢፎም ሓሚሞም። ኣብ ውሽጢ 2 ሰሙን ድማ ካልኦት 28 ሰባት ብሰንኪ ዝሓደሮም ሕዱር ሕማም ጨረርታ ሞይቶም። ባሕቱ ሚያዝያ 27 ናብ መወዳእታ ሰበስልጣን ነቶም ነበርቲ እቲ ዓዲ ንኽወፁን ሓበርዎም። ኣስታት 49,000 ሰባት ካብቲ ዓዲ ኣብ ውሽጢ 1 ሰዓታት ካብቲ ቦታ ንኽኸዱ ኣውቶቡሳት ተዳልየን ዘድልየኩም ጥራይ ውሰዱ ድሕሪ 3 መዓልቲ ክትምለሱ ኢኹም ተባሂሎም ግና ብድሕሪኡ ኣይተመለሱን። ድሕሪኡ ድማ ዝያዳ ሰባት ኣስታት 116,000 ሰባት ጠቕላላ ኣብቲ 30 ኪሎ ሜትር ርሒቑ ዝርከብ ዓዲ ተሰደዱ። እታ ከተማ ድማ ባዶ ኾነት። ሕጂ ፕሪፒያት ቤና ሰብ ከም ዘይብላ ጎደናታት ምስ ነዋሕቲ ኣፓርትመንት መንኮርኮር ፈሪሱ ክሳብ ሕጂ ብቲ መናፈሻ ደው ኢሉን ኣሎ። ፀሓይ ድማ ትወፅእ፣ እቲ ብርሃን ድማ ነቲ ዝተሰባበረ መሳኹቲ ይኣትዎ። ንደገ ዝጥምት ሰብ የለን። ናብ ቤት ትምህርቲ ዝጎዩ ቆልዑ ይኹኑ ቁርሲ ዘዳልዋ ኣዴታት የለዋን። በቃ እታ ከተማ ከም ጫካ ኣግራብ ኣብቲ ኣጋር ዝጓዓዝሉ ናይ ማርሻ በዲ ይኹን ፅርግያ ኣግራብን ሳዕርን ክበቕሉ ጀመሩ። ከምኡ ድማ ሳዕሪ ኣብ መንጎ ስራሓት ሸኽላን ከምኡ ድማ ሓረግ ወይኒ ኣብ ኣረጊት ናይ መፃወቲ ቆልዑን ድማ ክድይቡን ክረኣዩን ጀመሩ። ተፈጥራዊ ድማ ቀስ ብቐስ እታ ከተማ ክመልኣ ጀመረ። ከምኡ ድማ እዚ ስፍራ ንእንስሳ ዘገዳም ድማ ምቹእ ኮነ። ኣብ ውሽጢ ቤት ትምህርትታት ድማ መፅሓፍቲ ኣብ ልዕሊ ጠረጴዛታት ከምኡ ድማ ርሳታት ኣብ መሬት ወዲቖም፣ እቲ ሰሌዳ ድማ ክሳብ ሕጂ እቲ ዝነበረ ናይ ትማል ትምህርቲ ሒዙ ተሪፎም ኣለዉ። እቲ ዓበይቲ ሆቴላት ድማ መብራህቲ ኣይሰርሕን። እቲ ማዕጾ ድማ ሓደ ግዜ ንፋሳት የንቀሳቕሶም እሞ ልክዕ ከምዚ መናፍስቲ ዘለዎ ኮይኑ ይስማዓካ። እታ ከተማ ድማ ክሳብ ሕጂ ጨረርታ ኣለዋ።
እታ ከተማ ሕጂ ካብ ከተማ ናብ ጫካ ዓይነት እያ ተቐይራ ዘላ። ኣዛብእ ይጎዩ፣ ሓራምዝ ነቲ ሳዕሪ ይበልዑ፣ ከምኡ ድማ ኣዕዋፍ ኣብቲ ባዶ ክፍልታት ሰፈር ይሰርሓ። ሕጂ ፕሪፕያት ናይ መውዓሊ እንስሳ ዘገዳም ኮይና ኣላ። ፕሪፕያት ጽብቕቲ እኳ እንተኾነት በቲ ዘጋጠመ ሓደጋ ግና ሰብ ክሰፍረላ ኣይከኣለን ዘሎ ክሳብ ሕጂ። ክቡራት ተኸታተልትና ናይ ሎሚ መደብና ዝመስል ነይሩ። ካልእ ግዜ ብካልእ ትሕዝቶ ክሳብ ዝመፀኩም ዘሰናይ ሰናይ ቅነ